عساكم من عوادة، عساكم من عوادة، عساكم من عوادة، عساكم من عوادة. يا لا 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 ويا لا لا، عيد مبارك والفرحة ترد الصدى. يا لا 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 ويا لا لا، عيد مبارك عساكم من عوادة. يا لا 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 ويا لا لا، عيد مبارك والفرحة ترد الصدى. يا لا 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 ويا لا لا، عيد مبارك عساكم من عوادة. يا لا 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 ويا لا لا، ننشد أحلى الأناشيد. يا لا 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 والبلابل بتعلم منا التغريد. يا لا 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 ويا لا لا، ننشد أحلى الأناشيد. يا لا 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 والبلابل بتعلم منا التغريد. ራሄላ፣ እዚ እንታይ እዩ ሕጂ? እቲ ኣበይ ዓዲ ኢኺ ዘለኺ ራሄል? ኣነ ኣብ ሽወደን እየ ዝነብር ዘለኹ። እዋ፣ ኣብ ሽወደን። ኦኬ፣ ጽቡቕ። እዚ ቦታ እዚ ሕጂ ንስኺ ትጥቀምሉ ድዩ ከምቲ ናይ መዘናግዒ ገዛኺ እዩ ሓቀይ? እዚ ናይዚ ገዛና፣ ናይዚ በላሱ ናይ ገዛና መዘናግዒ ቦታ እዩ። እዋ። እቲ ከምዚ ኣጋጣሚ ፌስት ክህልወና ከሎ ወይ ዝኾነ በዓላት ናይ ተምሃሮ እዋ። ይኹን ዓመታዊ በዓል ወይ ከዓኒ ልደት ክህልወና ከሎ ኣብዚ እናትና ጽምብል ነኽብሮ ማለት እዩ። ጽቡቕ፣ ጽቡቕ። ሕራይ፣ ናይ ሎማዓንቲ ሕጽር ዝበለት መደብና እያ። ናይ ዮሃና መልእኽቲ፣ ናይ ዒድ መልእኽቲ ኢኺ ክተመሓላልፊ ንህዝቢ ኤርትራ ኣብ ውሽጥን ኣብ ደገን ዝርከብ። ዮሃና፣ ብምኽንያት ዒድ ኣልፈጥር እንኳዕ ኣብጽሓኩም፣ እንኳዕ ጾመ ልጓም ፈትሓልኩም ኢኺ ክትብሊ ራሄል። ሰላም ሰላም ብምሉእኩም። ሓጻር መልእኽቲ እያ ዘላትና፣ ደሓን ከእትወኪ እየ። ሕራይ፣ ብዛዕባኺ ቁሩብ ንተዓዘብትና ከላልዮም ስለ ዝደለኹ፣ እስከ ድብለለይ ኣለኻ ናታን። ኦኬ፣ መደብ ሒዘ ኣለኹ ምስ ራሄል። ሓንሳብ፣ ተስፉነይ። እዛ ሂብካኒ ዘለኻ፣ ኦኬ፣ ሕራይ። ኣርቲስት፣ ሕጂ እምበኣር ክቡራት ተኸታተልቲ መደብና፣ ምስዛ ትርእይዋ ዘለኹም ፍልጥቲ ሳዕሳዒትን ኣብ 1988 ዝተወለደት ኣርቲስት ራሄል ኣስመላሽ እያ። ብሳዕስዒት ኣብ ኤርትራ ትፍለጥ ዝነበረት፣ ከምኡ እውን ፍልጥቲ ናይ ዲዛይን ዝነበረት እያ እዚኣ ትርእይዋ ዘለኹም። ሓቀይ ራሄላ፣ ቅርብ በል ናባይ፣ ይስማዓኪ ኣሎ? ይሓልፍ ኣሎ። ሰናይ ሓወይ፣ ከመይ ንዓኻ ይስማዓካ ኣሎ ድዩ? እወ፣ ሰምዓኪ ኣለኹ። ሰላም ሰላም ኣሕዋተይ፣ ከመይ ትኾኑ? ሰላምኩም ፍቕርኹምን ይብዛሕ። ኣነ ሓፍትኹም ራሄል ኣስመላሽ እየ፣ ኣብ ሃገረ ሽወደን እነብር። ሕጂ መፂአ ዘለኹ ብምኽንያት ዒድ ኣልፈጥር ንብሙሉም ምእመናን መስሊም ኣሕዋትና ርሑስ በዓል ኣልፈጥር ዒድ ሙባረክ ክብለኩም ይፈቱ። ኦኬ፣ ሕጂ ተዓዘብትና ከዓ በዚ ብላይቭ ይርእዩ ክከታተልኹ ስለ ዘለዉ፣ ደሓር እኳ ክንዕረ ኢና ኣብቲ ኤዲት ናይ ቴክኒክ ፀገም ስለ ዝኾነ። ራሄል ኣስመላሽ ኣብ 1988 ዝተወለደት ፍልጥቲ ሳዕስዒት ኣክተር ነበረት። ክልተ ግዜ ካብ ወዲ ኳዳ ዝተሸለመት፣ ኣብ ዲዛይን ፍልጥቲ ነበረት። ሰናይ ሓወይ፣ ክቆርፀካ ደኣ እምበረይ፣ ኣነ 84 እየ ተወሊደ። እተን 4 ዓመት ናብ መን ክትሕልፈን ከም ዝደለኻ ክፈልጥ ኣይከኣልኩን። ተስፉነይ ሂቡኒ እኮ፣ ተስፉነይ ዝሃበኒ እየ ድኸይድ ዘለኹ እሞኒ። ኣሃ፣ ንተስፉነይ ን84 ተወሊደ። እሱ ጽሒፎ ኣብዚ ሳዕሳዒት ከም ዝነበርኪ፣ ከምኡውን ዲዛይነር ከም ዝነበርኪ፣ ዲዛይነር ከም ዝነበርኪ፣ ካብቶም ቀዳሞት ዲዛይነር ንበዓል መንግስቲ ሰማይ ዋርሰን፣ ንበዓል ወይናረግ፣ ንበዓል ክብራ ጸጋይ ዝሰፊለን ከም ዝነበርኪ ክዳን እዩ ኣብዚ ስፊርዎ ዘሎ። እዚ ናይ ኣቶ ተስፉነይ እዩ ኣዘራርባ ናይ ስምሪት፣ ነዘን ስምሪት ዝስዕስዓ ነበራ፣ ናይ ስምሪት ሳዕሳዕቲ ነበራስ ብምሉእ እቲ ዲዛይን ተውፅኦ ከም ዝነበርኪ፣ ክዳውንቲ ንስኺ ናይ ብሄራት ትሰፊ ከም ዝነበርኪ እዩ። እቲ ኣርት ሲ ዳርጋ ሙሉእ ዕድሚኣስ ኣብኡ ኣሕሊፋቶ ዝብል ዘሎ። ሰናይ ሓወይ። እዚ ብምሉእ ናተይ ኣይኮነን። እሞ ካበይ ደኣ ኣምፂኦ ደኣ ተስፉነይ? ኣነ ራሄል ኣስመላሽ ይበሃል፣ ብ84 ተወሊደ። ፅባሕ ዕለት 5 ወርሒ 5 ዓመተይ እዩ። እዋ። በዚ ኣጋጣሚ ከዓ ኩላትኩም እንኳዕ ኣብቅዓኪ ክትብሉ ንፈቱ። ኣብ ሲነማ ኣዝመራ ትስዕስዕ ነርኪ ዲኺ? ዘወዲ ኳዳ ክልተ ግዜ ሸሊሙኪ ድዩ? ኖ፣ ኣብ ሲነማ ኣስመራ ኣይስዕስዕን እየ ነይረ፣ ይዋሳእ እየ ነይረ ምስ ፍስሃየ ወርቅነ። እዋ፣ ምስ በዓል ፊስ ማለት እዩ፣ ምስ በዓል ፍስሃየ ወርቅነ። ሓንቲ ግጥምን ዜማን ፍስሃየ ወርቅነ ዝገበራ ኣብ ሲነማ ኤምፐሮ ደሪፍካ ነርኪ፣ ከም ቪድዮ ክሊፕ ኮይና መፅያ ነይራ ኢሉ ኣስፊርዎ ኣሎ እዚ። ክቡራት ተኸታተልትና፣ እዛ ትሪኦ ዘለኹም ፍልጥቲ ድምፃዊት እያ እውን። በዛ ኣጋጣሚ ድምፃ ዳርጋ ኣብ ሲነማ ኣዝመራስ ዋላ ኣብ ሲነማ ኤምፐሮስ ነቕነቕ ዘብል ዝነበረ ከናሪ ዝኾነ ድምፂ እዩ ነይርዋ ኢሉ ኣስፊርዎ ዘሎ ተስፉናይ። ብዝኾነ እዛ ትሪእዋ ዘለኹም ኣርቲስት ኣብ ሽወደን ትነብር ብልፅቲ ኣርቲስት ናሃና እያ። ሳዕሳዒት ከምኡ እውን ሳርቶ ከም ዝነበረት እዩ ዝገልፅ ዘሎ። እሞኒ እስከ ንስኺ እንታይ ትብሊ ብዛዕባ እዚ? ሰናይ ሓወይ፣ ከም ብሓድሽ ኢኻ ክትገብራ መስለኒ እዛ ጉዳይ። ቅርብ በሊ። ኩሉ ተዘባሪቑ። ራሄል። ራሄላ። እንታይ ኢኹም ትገብሩ ዘለኹም? ደሓን ንተዓዘብትና ንስኺ እስከ ኣላልዮም እስከ። ራሄል ኣስመላሽ መን እያ? ራሄል ኣስመላሽ መዓስ እያ ስነ ጥበብ ኣትያ፣ ኣርቲስት ኮይና? ከመይ ኢላ እያ ኣብ ኣርት ትነጥፍ ነይራ? እስከ ንገርና። ምናልባት እዚ ሂቡኒ ዘሎ ሓበሬታ ጌጋ ክኸውን ይኽእል እንድዩ፣ ወይ ድማ ከም ትብልዮ ዘለኺ ምናልባት ናይ ምግርጫው ኣስማት፣ ምናልባት ብሽም ራሄል ድማ ኢሉ ኣውፂኦ ክኸውን ይኽእል እዩ ተስፉነይ። እስከ ራሄል ኣስመላሽ መን እያ? ኣነ ራሄል ኣስመላሽ ይበሃል። ራሄል ኣስመላሽ ናይ ቀደም ተዋሳኢት፣ ቀደም ተባሂልና ኢና፣ ምስቲኦም ገዲም ተሰሪዕና ኢና። እዋ። ኣነ ስነ ጥበብ ክጅምር ከለኹ ኣብ ካዛ ደል ኢታልያኖ ከም ዌይተር ኮይነ ይሰርሕ ነይረ። ኣብ ስነ ጥበብ ክጅምር ከለኹ ኣብኣ ኢና ጀሚርና ማለት እዩ። ምስ ዮርዳኖስ መብራቱ ኣብ ኳና ዝሰርሐት ፊልም። ዮርዳኖስ ኣብ ኖርወይ ዘለዋ። ሕጂ ዮርዳኖስ ምስ ወዲ ኳዳ ክትሰርሕ ከላ ኣነ ከዓ ምስ ፍስሃየ ወርቅነህ ጀሚረ። ሕጂ ብከምኡ ጀሚራ ማለት እዩ። ብዙሕ ፊልምታት ከማን ብዙሕ ኣይሰራሕኩን፣ ግን ኣብታ ኣርት ብዙሕ ነጥፍ ነይረ ምስኦም። ካብተን ኣነ ዝሰራሕክዎም ፊልምታት ሓንቲ ብዝያዳ እንታይ ሽሙ ትገብረኒ፣ ናይ ማትኣ ክነበግሳ ኢልና ቁርብ ተበጊስና ነርና። እሳ እያ ሕጂ ኣነ ብጣዕሚ ስጋብ ሕጂ ኣበይ ከም ዘላ ከማን ኣይፈልጥን እያ ፊልም። ኣነ ዝሰርሐሎም ፊልምታት ብሓፈሽኡ ክጠቕሰን እንድሕር ኮይነ፣ ተመርዓዊ ክቐብፀኪ ኣብኡ ነይረ ምስ ሲዶና ረድኢ ኣብ ናይ ሱሌ፣ ምስ ኣማን ኮይና ማለት እዩ። ሃና፣ ሂወት ድራማ፣ ሂወት ፊልም፣ ሰብ ሎሚ ምስ ወይንሃረግ ሃይለ ቤኪ፣ ፕሉስ ኣብ ናይ ቴሌቪዥን ድራማ ከዓ ናይ ቲቪ ኤረ ናይ ታሽሙ ምስ ኪዳነ ግርማይ ዛዕጎል፣ ካልኦት እውን ነይረን፣ ሰለስተ ኣርባዕተ ምስ ኪዳነ ግርማይ ሰሪሐ ኣለኹ። ግን ኣበይ ከም ዘለዋ ስጋብ ሕጂ ደሃየን የብለይ። ብጣዕሚ ፅቡቅ ተመክሮ እዩ ዘለኪ። እዚ ኩሉ ተመክሮ ስነ ጥበብ ክእለትን ዓቕምን ከለኪ ከመይ ገይሩ ኣብዚ ስፊርዎ ዘሎ? ሕጂ እንታይ እዩ ዝብል ዘሎ? ኣብ መድረክ ድራማ 22 ናይ መድረክ ድራማ ሰሪሓ፣ ንበዓል ፈረጅ መሓመድ ከይተረፉ እውን ኣብኡ ተሳትፎም ነይራ እዩ ዝብል ዘሎ። ኤኒወይ ደሓን፣ እዚ ተኸታተልትና ባዕሎም ተኸታቲሎም ነቲ መደባት ዝሪኦም ባዕሎም ዘወዳድርዎ ዝፍትሽዎ ነገር ስለ ዝኾነ፣ ብዝኾነ ግን የቐንየልና ራሄል፣ እዚ ዘቕረብክዮ ሓሳብ ኣዝዩ ብሉፅን፣ ብልፅቲ ሳዕሳዒት፣ ብልፅቲ ሳርቶ፣ ብልፅቲ ናይ ፋሽን ዲዛይነር ምዃንኪ ገሊፁ ኣሎ። ሓንቲ ድማ መግቢ ድማ ሲ ካብ ምስራሕ ሲ ምብላዕ ትፈቱ ይብል ኣሎ። እወ፣ ኣብኡ ሲ ቁሩብ ነጥብ ብዙሕ ክትበልዒ፣ መግብስ ብዙሕ ትበልዕ፣ ምብላዕ ትፈቱ ገለ ይብል ኣሎ እሞ። እወ፣ ዘይበልዐ ዘይመልዐ ክበሃል ስለ ዝሰማዕኩ በቦታትና ብበዓል መምህር ትካቦ፣ መምህር ሰለሙን፣ እንዳ ጃብር ወሲዶም ፉል የብልዑኒ ነይሮም ንስልሲ። ሕጂ እንታይ ኮንኩም ደኣ ፉል ጥራይ ተብልዑኒ ተበልክዎም፣ ዝበልዐን ዘይመልዐን ራሄል ጓለይ ንዒ ደኣ ብልዒ እንዳበሉ እሶም እዮም መግቢ ልሚዶምኒ። ፅቡቅ ናይ መግቢ ምስራሕ ክእለት ግን ኣለኪ። ፅቡቅቲ ከሻኒት ኢኺ፣ ንፍዕቲ ከሻኒት ኢኺ። መግቢ ፅቡቅ ኢኺ ተዳልዊ። ናይ ባህላዊ መግብታት ኣዝኺ ንፍዕቲ ኢኺ። እወ፣ ኣብ ምግብታት ብጣዕሚ እየ ዝነጥፍ። ብዙሕ ራእይ እውን ዘለኒ፣ ምክንያቱም ኣብ ባህለይን ኣብ ህዝበይን ዘለኒ ፍቕሪ ንምግላፅ እዩ። ምክንያቱም ኣብ ሃገረ ሽወደን ብዙሕ እንታሽሙ የለን። ኣብ ናይ ባህሊ ከምዚ መግብታት ከፋልጥ ይደሊ እየ፣ ብፍላይ ከዓ ናይ ሙሉእ ኣፍሪካ ብዙሕ ዓላማታት ኣለኒ። ኣብ ክትስዕቡኒ ክትኮኑ ተስፋ ገብር። ክቡራት ተኸታተልቲ መደባትና ኣብ መርከብ ስነ ጥበብ ኤርትራውያን፣ እዚ ብምክንያት በዓል ዒድ ኣልፈጥር ነቕርቦ ዘለና ናይ ዮሃና መልእኽቲ እዩ። ራሄል ኣርቲስት፣ ስነ ጥበባዊት ኣርቲስት ራሄል ኣስመላሽ፣ ኣደ ሓሙሽተ ቆልዑት፣ ኣብ 1088 ዝተወለደት ኣርቲስት እያ። ኣርባዕተ ቆልዑት እየ። መበል ሓምሻይ ወደይ ምናልባት ተስሙነይ ከይኮነ ይተርፍን እዩ ኣብ ሰዓት እዚ። ክኸውን ይኽእል እዩ። ሕራይ ራሄል ኣስመላሽ፣ እዚ ክንገብሮ ዝፀናሕና መደብ መዘንግዕ ናይ ዙም ይበሃል ወይ መዘንግዕ ካሜራ ብምክንያት ዒድ ኣልፈጥር ዘቕረብናዮ እዩ። የቐንየልና ራሄላ። እዚ ኩሉ ክነቕርቦ ዝፀናሕና ናይ ብምክንያት ዒድ ኣልፈጥር መዘንግዕ ኢና ክንገብር ፀኒሕና ምሳኹም ሞኒ። ደጊምና ዮሃና ንብለኪ። ናይ ህልና ትገብሮ። ዮሃና ንብለኪ ደጊምና። እንኳዕ ኣብፀሓኩም፣ እንኳዕ ኣብፀሐኩም። እስከ ደጊምኪ ዮሃና በልዮ እስከ። ታንታን፣ እስኻ ዲኻ እዚ ኩሉ ትገብር ዘለኻ? ታንታን ደቂሱ እዩ ዘሎ ወሪድዎ። ሕጂ እስከ ዮሃና በሊ ደጊምኪ ናይ መወዳእታ። ከመይ ጽቡቕ እዩ ይረኣየካ ኣሎ ድዩ? ብጣዕሚ ጽቡቕ። እወ፣ ብጣዕሚ ጽቡቕ፣ ብጣዕሚ ጽቡቕ። ብጣዕሚ ጽቡቕ። ዒድ መብሩክ፣ ኩሉ ዓም ወአንቱም ብኸይር እስከ በልዮም ንኣመንቲ ምስልምና፣ ንህዝብና ውሽጥን ደገን ዘሎ። ሰላም ሰላም የሕዋተይ፣ ኤርትራውያን ኣሕዋተይ፣ ከመይ ትኾኑ? ሰላምኩምን ፍቕርኹምን ይብዛ። ኣነ ሓፍትኹም እየ። ሙሉእ ምእመናን መስሊም ምእመናን ኣሕዋተይ፣ ዒድ ሙባረክ። እንኳዕ ናብዚ በዓል እዚ ኣብቅዐኩም፣ እንኳዕ ጾመ ልጓምኩም ፈትሐልኩም ይፈቱ። ሓንቲ ግን ቅር ትብለኒ ኣላ፣ ሕርኽርኽ ትብለኒ። ስጋብ ሕጂ መቕሊል ኣይበላዕኹን። ሰዓት 7፣ ሰዓት 7 ክትከውን ከላስ መቕሊል እየ ዝጽበ ነይረ ኣብ ኤርትራ ኮይነ። ኣብዚኣ ግን ኣይረኸብኩዋን። ሕጂ እዚኣ ቁሩብ ሕርኽርኽ ትብለኒ ኣሎ እሞ ስነ ጥበባዊት ኑራ ፋይዝ ወይ ድማ ፈረጅ መሓመድ ሒዙልኪ ክመጽእ እዩ። እወ፣ ፈረጅ መሓመድ ሰላሕ እኮ ንእሽተይ ቁሩብ ሰዲድለይ ነይሩ፣ ግን ኣይተዋሓጠለይን። ዘይቲ በዚሕዎ ነይሩ። ሕራይ በሉ እምበኣር፣ ኣብዚ መደብና ናይ ምስ ራሄል ነበረና ዕላል፣ ሓፂር ዕላል ኣብዚ ወዲእና ኣለና። ብተመሳሳሊ ምስ ካልእ ስነ ጥበባዊ፣ ምስ ካልእ ኣርቲስት ክሳብ ንራኸብ፣ ሰላም ወዓሉ። ኣዱረይና። ኔላ። ሕራይ፣ ክሳብ ሕጂ ክንገብሮ ዝጸናሕና ምስ ክብርቲ ስነ ጥበባዊት ኣርቲስት ራሄል ኣስመላሽ ናይ መዘንግዕ ካሜራ ነበረት ሕጽር ዝበለት ጌርና። ሕጂ ብተመሳሳሊ ናይ ርሑስ በዓል ዒድ ኣልፈጥር መልእኽታ ክትሕልፍ እያ። እስከ ራሄል ሕጂ መልእኽቲ ክሕልፍ ኣመሓላልፊ። ኣነ እኮ መቸም ተፃዊትካለይ እንዲኻ ሰናይ ሓዊ ሎማዓንቲ፣ ግን ደሓን። ኣነ ቀንዲ ኣመፃፀይ ንመስሊም ምእመናን ኣሕዋተይ፣ መተዓቢተይ፣ መሳርሕተይ ንብሙሉኦም ኣብ መላእ ዓለም ዝርከቡ መስሊም ምእመናን ርሑስ በዓል ኣልፈጥር ክብል ይደሊ። እንኳዕ ናብ ዝብቃዐኩም፣ እንኳዕ ጾመ ልጓምኩም ፈትሐልኩም። ጽቡቕ። ከመይ ረኺብክዮ ንመርከብ ስነ ጥበባውያን ኤርትራ ኣብ ዲያስፖራ? መርከብ ስነ ጥበባውያን ናይ ብሓቂ ኣነ ሓጎሰይ ወሰን የብሉን ሰናይ ሓወይ ክገልጾ ከለኹ። ምኽንያቱም ቅድሚ ሕጂ እውን ተዛሪበሉ እየ። ዝስምዐኒ ሓጎስ ካልእ የብሉን። ከም ብሓድሽ ዝተፈጠርኩ ኮይኑ ተሰሚዕኒ። ምኽንያቱ ኣብቲ ንሕና ዝነበርናዮ ናይ ቀደም ስነ ጥበብ ብጣዕሚ ዘቕንእ ህይወት እዩ ነይሩና። ኣብ ገንዘብ እምነት ዝነበረ ሰብ ኣይነበረን። እንትርፎ ፍቕሪ፣ እቲ ቅርሺ ዘለዎ ነቲ ቅርሺ ዘይብሉ ተማቒልካ ሓንቲ ሻሂ ብክልተ ሰለስተ እውን ንሰትየላ ግዜታት ነይሩ። ብጣዕሚ ዘቕንእ ህይወት እዩ ነይሩና። እንትርፎ ሰሓቕ፣ ክፍኣት ኣይነበረን፣ ተንኮል ኣይነበረን። ብጥራይ ከመይ ገይረ ምስኦም ክራኸብ፣ ዋላ ስራሕ ዘይነበረና እኮ ኢና ንኸይድ ነርና ንሲኒማ ኣስመራ። ምኽንያቱም እቲ ህይወት፣ ናይ ጥበብ፣ እቲ ፍቕሪ እዩ ድገዘአና ነይሩ። ሕጂ እውን ምስ ረኸብኩምሲ በቃ ኣብቲ ህይወት እቲ ዝተመለስኩ ኮይኑ ተሰሚዕኒ። ምክንያቱም ኣብዚ ኣብ ስደት ንነብር ዘለና ሰባት ናይ ሓሶት ህይወት ኢና ንነብር ዘለና። ኣነ በዛ ውልቀይ ከም ራሄል መጠን ይሰርሕ ኣለኹ፣ ይነብር ኣለኹ፣ እግዚኣብሔር ይመስገን። ግን ህይወት የብለይን። ስለምንታይ እንተኢልካኒ ናይ ሓሶት ህይወት ኢና በቃ ንነብር ዘለና። ትወፍር፣ ትኣቱ፣ ትድቅስ፣ ትወፍር፣ ትኣቱ፣ ትድቅስ። ወላ ክትስሕቕ ተደሊኻ ብልቢ ትስሕቕን ኢኻ ከም ናይ ቀደም። ሕጂ መርከብ ስነ ጥበብ ናይ ቀደም ኣርቲስት ኩሎም ምስ ረኸብክዎም ግን ዝተሰምዐኒ ሓጎስ ክነግረካ ኣይክእልን እየ። ብልቢ ክስሕቕ ጀሚረ። ጽቡቕ ስራሕ ክሰርሕ ዶ ኢልክ ትሓስቢ? እውይ ብጣዕሚ። ምክንያቱም ኣነ ከም ዝመስለኒ ኩላህና ነንሕድና ንፋለጥ ኢና፣ ብሙሉእና ዓቕምና እውን ንፋለጥ ኢና። ዓበይቲ ስራሓት ክንሰርሕ ኢና ዝብል ትፅቢት ኣለኒ። ምክንያቱ ኩላህና ኣብ ስነ ጥበብ ኦልሬዲ ጠፊእና ኢና ነርና፣ ሕጂ ኢና ተመሊስናዮ ኩላህና መብዛሕትና። ክንምለሶ እንከለና ግን ብሓጎስን ብናፍቆትን ስለ ዝኾነ ዓበይቲ ስራሓት ከም ዝሰርሕ ኣነ 100 ካብ 100 ርግፀኛ እየ። ጽቡቕ። ኣብ ውሽጢ ዓዲ ዘለዉ ስነ ጥበባውያን እውን ናይ ምትሕግጋዝ ናይ ምብጻሕ መደባት እውን ተገይሩ እዩ። ነዚ ብኸመይ ትገልጽዮ? ኣነ ብጣዕሚ እየ በቃ እንታይ እሞ ክብለካ እየ፣ ሓጎሰይ መግለፂ የብሉን። ብፍላይ እዚኣ መርከብ ጥበብ ሕጂ ክረኽባ ከለኹ እቲ መበገሲኣ ምኽንያት እንታይ እዩ ምስ በለ ዝተነገረኒ ዘረባ ነቲኦም ፅጉማት ኣሕዋትና ክንሕግዝ ስነ ጥበባውያን፣ ካብኡ ዝተረፈ ከዓኒ ንፅጉማት ኤርትራውያን ንክትሕግዝ ብምዃና ምስ ተበገሰ ብጣዕሚ እዩ ደስ ኢሉኒ። ምክንያቱ ንሕና ብንሕና እንተዘይተተሓጋጊዝና ማንም ጓና መፂኡ ክሕግዘና ኣይክእልን። ንሕና መጀመርያ ንሕና ብንሕና ክንፋቐርን ክንተሓጋገዝን ክንክእል ኣለና። ገንዘብ ብጣዕሚ ረሳሕ እዩ ሰናይ ሓወይ። ገንዘብ ተምፅኦ ኢኻ እምበር ኣይምፀካን እዩ። ኩላና ኣብ ስደት ዓለም ርኢናዮ ኢና። ኣብ ዝኸድናዮ ስደትስ ጥራሕ ኢድና ኢና ኣቲና ብሙሉና። ኤርትራዊ ግን ንፉዕ ስለ ዝኾነ ስራሕ ፈጢሩስ ገንዘብ ይረክብ። ግን እቲኣ ዘላቶ ገንዘብ እንድሕር ተማቒሉ በሊዕዋ ምስ ኣሕዋቱ፣ ንዝተሸገረ እንድሕር ሓጊዙላ እቲኣ ዝዓበየት ነገር ኮይና እያ ትስምዐኒ። እሱ እዩ ከዓ እቲ ፍቕሪ ናይ ጥበብ ናይ ቀደም። ናይ ብሓቂ ጽቡቕ። ክቡራት ተኸታተልቲ መደብና፣ ብምኽንያት ዒድ ኣልፈጥር ዝገበርናዮ መደብ እዚ ምስ ኣባላት መርከብ ስነ ጥበብ ኤርትራውያን ዲያስፖራ ማለት እዩ። ሕጂ እውን ደጊምና ደጋጊምና ዮሃና ዒድ መብሩክ፣ ኩሉ ዓም ወኣንቱም ብኸይር ንኣመንቲ ምስልምና ኣሕዋትና እንዳበልና፣ ኣብዛ ወርሒ 5 በዓል ፋሲጋ ሓሊፉ እዩ። ከምኡውን ኣቐድም ኣቢሉ መዓልቲ ሰራሕተኛታት ነይሩ፣ በዓል ፋሲጋ ከምኡውን ዒድ፣ ሕጂ እውን ናጽነት ዝመጽእ ኣሎ እሞኒ ብኣጋጣሚ መበል 30 ዓመት ናጽነት ከ እንታይ ትብልዮ ኣለኪ? ኣነ ብጣዕሚ እዚኣ ወርሒ 5 ብፍሉይ በቃ እንደ ሓጎሰይ መግለፂ የብሉን። ምክንያቱም በዓል ንበዓል ሓጎስ ንሓጎስ እዩ ዘሎ። ኣነ እውን ምስኦም ተሓዊሰ እውን ዓመተይ ዘኽብረሉ ግዜ እዩ። ወርሒ 5 ብጣዕሚ እየ ድፈትዋ። እና እግዚኣብሔር ኣምላኽ ሙሉእ ሓጎስ ይግበረልና። ህይወትና ሲ ሓጎስ ብሓጎስ ይምላእ እዩ። ተኣኻኺብና ተፋቒርና ብሰላም ኣብታ ንፈትዋ ሃገርና ተራኺብና ምስ ስድራና ንስሕቐሉ ዘመን የምፀልና ክብል ፈቱ። ኣሜን ኣሜን። ጽቡቕ ሕራይ የቐንየልና ክብርቲ ኣርቲስት ስነ ጥበባዊት ራሄል ኣስመላሽ የቐንየልና። ቴንኪ ሰናይ ሓወይ፣ ነዚ ዕድል ስለ ዝሃብኩምኒ ብጣዕሚ እየ ደመስግን። ክብረት የቐንየልና። ይሃበልና። ሕራይ ክቡራት ተኸታተልቲ መደብና ምስ ካልኦት ኣርቲስት ስነ ጥበባውያን ኣባል መርከብ ስነ ጥበብ ዝኾኑ ድማ ሒዝናልኩም ክንቀርብ ኢና። ካባና ኣይትፈለዩ፣ ኣይተርሕቑ። ሰላም ሰላም፣ ኣብ ውሽጥን ኣብ ደገን ትርከብ ህዝቢ ኤርትራ፣ ብፍላይ ኣመንቲ ምስልምና፣ እንቋዕ ጾመ ርጋም ብሰላም ፈታሓልኩም። ርሑስ በዓል ዒድ ኣልፈጥር። ንዓመታ ኸኣ ብሙሉእና ህዝቢ ኤርትራ ምስ ንፈትዎም ስድራና፣ ኣሕዋትና፣ መተዓብይትና፣ መሳርሕትና፣ ኣብቲ ንፈትዎ ዓድና ብሙሉእና ተኣኪብና ከነሕልፎ ሰናይ ትምኒተይ ይገልጸልኩም። ደጊመ ርሑስ በዓል ዒድ ኣልፈጥር እብለኩም ብሙሉእኹም ኣመንቲ ምስልምና ኣሕዋተይ። ወበረካቱ። ኣብ ሙሉእ ዓለም ትርከቡን ኣብ ውሽጢ ዓዲ ትርከቡን ምእመናን ምስልምና ኣሕዋተይ፣ ርሑስ ዒድ ፈጥር ይግበረልና። ዒድ ስዒድ፣ ኩሉ ዓም ወኣንቱም ብኼር። እንሻኣላህ ንዓመታ ኸኣ ምስ ንፈትዎም ስድራና ኣብ ንፈትዎ ዓድና ምስ ንፈትዎም መተዓቢትና ክነሕልፎ ሰናይ ትምኒተይ ይገልጽ። ደጊመ ዒድ ስዒድ፣ ኩሉ ዓም ወኣንቱም ብኼር። ወሰላሙ ዓለይኩም ወራሕመቱላሂ ወበረካቱ።